እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ኣኽብሮታዊ ሰላምታና ኣብ ዘዘለኹም ይብጻሕኩም ተኸታተልትና። ንሎሚ ሓሙስ 24 መጋቢት ናብ ዝተዳለወ ትሕዝቶ ቅድሚ ምሕላፍና መደብና ብዜና ኣሃዱ ክንብሎ ኢና። ምክትታልኩም ብኽብሪ ዕድም። ዳግማይ ሰላምታና ይብጻሕኩም ሰማዕትና። ዕለታዊ ዜናታት ሒዝና ቀሪብና ኣሎና። ብኣኽብሮት ክትከታተሉና ዓደምና። ቅድሚ ናብ ዝርዝራቱ ኣርእስታቱ ከነቐድም። እዚ ሬድዮ ድምፂ መድረኽ እዩ። ኣብ ሰፊሕ ከባቢታት ሃገርና ዝተወሃሃደን ኣልማምን ግፋታት ይቕጽሉ ከም ዘለዉ ተሓቢሩ። መንግስቲ ኤርትራ ዘቕርቦ ጸብጻብ ሃገራዊ ዕብየት 2016 ኣብ ሰፊሕ ገምጋማዊ ከባቢታት ሃገርና ልዑል ዕቑር ባህርያዊ ጋዝን ነዳድን ከም ዘሎ ይሕብር። ፖሊስ ኖርፎልክ ናይ ዓዲ እንግሊዝ ኣብ ሓንቲ ናይ ጽዕነት መኪና ተሓቢኦም ብምስፋር ናብታ ከተማ ክኣትዉ ዝፈተኑ ክልተ ኤርትራውያን ስደተኛታት ቀይዱ። ኣርእስታት ዜናኹም ክትከታተሉ ጸኒሕኩም፣ ንዝርዝራቱ ይስዕብ። ኣብ ሰፊሕ ከባቢታት ሃገር ዝተወሃሃደን ኣልማማን ግፍዕታት ይቕጽሉ ከም ዘለዉ ተሓቢሩ። ሚኒስትሪ ምክልኻል ኣውፂእዎ ዝጸንሐ ካብ ኣሃዱታቶም ኣርሒቖም ዘለዉ ኣባላት ሓይልታት ምክልኻል ኤርትራ ናብ ቦትኦም እንተተመሊሶም ክቕጽዑ ከም ዘይኮኑን ዝተመሓየሸ ደሞዞም ሻቡ ክጅመረሎም ከም ዝኾነን ዘተስፎ ኣዋጅ ንዝኾነ ኣባል ሰራዊት ከስድዕ ከም ዘይከኣለ ኣብ ዝንገረሉ ዘሎ እዋን ኣብ ሰፊሕ ከባቢታት ሃገር ዝተወሃሃደን ኣልማምን ግፋታት ይቕጽሉ ከም ዘለዉ ወኪላትና ካብ ውሽጢ ሃገር ሓቢሮም። እቲ ሚኒስትሪ ኣመሓላሊፍዎ ዘሎ ጽኑዕ ትእዛዝ ከም ዘመልክቶ ካብ ኣሃዱታቶም ኣርሒቖም ዘለዉ ኣባላት ሰራዊትን ንምቕያዶምን ቀጸልቲ ግፋታት ክትግበሩ፣ እቶም ግፋታት ዋላ መንቀሳቐሲ ወረቐት ንዘይብለን ደቂ ኣንስትዮ ዝንሕፍ ከም ዘይከውን እዩ። ወኪላትና ገሊጾሞ ከም ዘለዉ እውን ግዳያት ናይቶም ኣልመምቲ ግፋታት ናይ ዝኾኑ ዘለዉ ዜጋታትና ቁጽሪ ይዛይድ ከም ዘሎ ከም ሳዕቤኑ ዝበዝሓ ኣብያተ ማእሰርትን መዳጎኒ ማዓስከራትን ኣዕለቕሊቐን ምህላወን እዩ። ኮብሊልኩም ዝተባህሉ ኣባላት ሓይልታት ምክልኻል ኣብቶም ግፋታት ምስ ዘይርከቡ ኣባላት ስድራ ቤቶም ከም ትሕጃ ይውሰዱን እቲ ዝተደልየ ሰብ ነብሱ ባዕሉ ክሳብ ዘረክብ ተሓይሮም ክጸንሑ ከም ዝግበርን ተፈሊጡ ኣሎ። ብፍላይ ብገለ ኣባላት ተን ኣብ ግፋ ተዋፊረን ዝርከባ ኣሃዱታት ኣብ ልዕሊ መቕርብ ናይ ዝኽብልሉ ኣባላት ዝፍጽምዎ ዘሎ በደላት ቀይዱ ይበትክ ከም ዘሎ እዩ ዝሕበር። ናይዚ ኣብነት ኣብ ከተማ ደቀ ምሓረ ኣብ ግፋ ወፊራ ናይ ትርከብ ክፍለ ሰራዊት 51 ዝኾኑ ኣባላት ኣብ ልዕሊ ሓንቲ ዝኽብለሎ ሓዋ ስለ ዘይተረኽበ ከም ትሕጃ ዝተወስደት ተምሃሪት ጾታዊ ዓመፅ ከም ዝፈጸሞ ወኪልና ካብቲ ከተማ ኣቃሊዑ ኣሎ። እታ ሰላም ገብረ እግዚኣብሄር ዝተባህለት ተምሃሪት ታሽዓይ ክፍሊ ንኣስታት 2 ዓመታት ካብ ኣሃዱ ዝተሓብአ ዮሃንስ ዝስሙ ሓዋ ክሕዙ ብዝመጹ ኣባላት ናይታ ክፍለ ሰራዊት ከም ትሕጃ ናብ ማዓስከር እታ ክፍለ ሰራዊት ከም ዝተወስደት፣ ኣብቲ ማዓስከር ተቐይዳ እንከላ ድማ ሓላፍነታውያን ብዘይኮነ ኣባላት እታ ክፍለ ሰራዊት ጾታዊ ዓመፅ ከም ዝበጽሓ እዩ ተፈሊጡ ዘሎ። ኣብ ክንድኡ ከም ዝተወስደት ጥራይ ዝፍለጥ ዝነበረ ሓዋ ነዊሕ ከይገበረ ናብ ኣሃዱኡ ነብሱ ከም ዘረከበ፣ ብዛዕባ እቲ ኣብ ልዕሊ ሓፍቱ ዝተፈጸመ በደል ጸኒሑ ምስ ፈለጠ፣ ብዛዕባ እቲ ጉዳይ ከረጋግጽን ነቲ በደል ዝፈጸሙ ኣባላት ክቕየዱን ንሓለፍቲ እታ ክፍለ ሰራዊት ኣብ ዝተወከሰሉ ጠለቡ በቶም ሓለፍቲ ተነጺጉ ሻቡ ከም ዝተዳጎነ ወኪልና ይሕብር። ካብ ኣሃዱታቶም ዝተሓብኡ ሰብኡተንን ኣሕዋተንን ስለ ዘይተረኽቡ ዝዳጎና ኣብ ልዕሊ ዘለዋ ሰብ ሓዳርን ጎራዙን ብገለ ሓለፍቲ ሰራዊት ዝፍጸሙ ዘለዉ በደላት ኣሰካፊ መልክዕ ይሕዝ ብምህላው እንዳተነግረ ሚኒስትሪ ምክልኻል ዝወሰዶ ቀያዲ ስጉምቲ የብሉን። መንግስቲ ኤርትራ ዘቕርቦ ጸብጻብ ሃገራዊ ዕብየት 2016 ኣብ ሰፊሕ ገምጋማዊ ከባቢታት ሃገርና ልዑል ዕቑር ባህርያዊ ጋዝን ነዳድን ከም ዘሎ ሓቢሩ። እዚ ብወግዓዊ መንገዲ ንህዝቢ ዘይተገልጸ ግዳ ኣብ ብራስለስ ኣብ ወርሒ ታሕሳስ ናይ 2015 ኣብ ዝተኻየደ ዋዕላ ካብ ዝቐረበ ጸብጻብ ዕብየት ክረክብ ተኻኢሉ ዘሎ ሓበሬታ፣ ኤርትራ ዕለታዊ ልዕሊ 200,000 በርሚል ከተመንጭወሉ ዘኽእላ ዕቑር ሃብቲ ነዳድን ባህርያዊ ጋዝን ከም ዘለዋ እዩ። ህግደፍ ንሃገራዊ ግምጃ ካብ ህዝቢ እንዳሓብአን ምስ ኩባንያታት ወጻኢ ሕቡኣት ስምምዓት እንዳበጽሐን ኣታዊኡ ናብ ውልቃዊ ጥቕሙ የውፍሮ ከም ዘሎ ይግለጽ። ጽላት ዕደና ብሚኒስትሪ ጸዓትን ማዕድንን ዘይኮነ፣ ብቁጠባዊ ኣካል ናይ ህግደፍ እንዳተመሓደረ፣ ካብቲ ጽላት ዝርከብ ልዑል ኣታዊ ካብ ህዝብን ሃገርን እንዳተሓብአ ናበይ የብል ከም ዘሎ ዝፍለጥ ኣይኮነን። ጸብጻባት መርማሪት ኮሚሽን ውድብ ሕቡራት ሃገራት ንሰብኣዊ መሰል ኣብ ኤርትራ፣ መርማሪ ጉጅለ ንጉዳይ ኤርትራን ሶማልን ከምኡውን እዋናዊ ውሳነ ባይቶ ኤውሮጳዊ ሕብረት ከም ዘገንዝብዎ፣ መንግስቲ ኤርትራ ብትካላውነት ዝምራሕ ባጀታዊ ስርዓትን ገንዘባዊ ምሕደራን ስለ ዘይክተል፣ እቲ ካብ ጽላት ዕደና ዝርከብ ልዑል ኣታዊ ናበይ የብል ከም ዘሎ ከም ዘይፍለጥን ዞባዊ ሃወኽ ኣብ ምዕራግ ብዝተራቐቐ መንገዲ ይዋፈር ከም ዘሎ ስክፍታ ምህላውን እዩ። እዚ ኣብ ኤርትራ ኣዝዩ ልዑል ሃብቲ ነዳድን ባህርያዊ ጋዝን ከም ዘሎ ሚስጢሩ ኣብቲ ኣብ ከተማ ብራስለስ ዝቐረበ ጸብጻብ ዕቤት 2016 ዘነጽሮ ሓቂ እንተ ደኣ ሃልዩ፣ ከምቲ ካብ ሃገር ብውግን ሽርክነት ኩባንያታት ወጻእን ህግደፍን ዝስረቕ ዘሎ ማዕድንን ኣታዊኡን ነዳድን ባህርያዊ ጋዝን ሃገርና እውን ተመሳሳሊ ዕጫ ከም ዝህልዎ እዩ። ናይ መወዳእታ ዜና። ፖሊስ ኖርፎልክ ናይ ዓዲ እንግሊዝ ኣብ ሓንቲ ናይ ጽዕነት መኪና ተሓቢኦም ብምስፋር ናብታ ከተማ ክኣትዉ ዝፈተኑ ክልተ ኤርትራውያን ስደተኛታት ከም ዝቐየደ ካብታ ከተማ ዝተፈነወ ዜና ሓቢሩ። ብመሰረት መግለጺ ፖሊስ እታ ከተማ፣ እቶም ኤርትራውያን ኣብታ ናይ ጽዕነት መኪና ተሓቢኦም ከም ዝተሰቕሉ፣ መራሕቲ እታ መኪና ሕቡእ ድምጺ ሰሚዖም ንፖሊስ ምስ ተወከሱ ድማ ከም ዝተቐየዱ እዮም። ፖሊስ ነቶም ዝተቐየዶም ክልተ ኤርትራውያን ስደተኛታት ናብ ክፍሊ ኢሚግሬሽን ኣረኪብዎም ከም ዘሎ ክፍለጥ እንከሎ፣ ኩነታቶም ተጸኒዑ ተቐባልነት ምስ ዝስእን ካብታ ሃገር ክጥረዙን ልዑል ተኽእሎ ከም ዘሎ ወሃብ ቃል ሚኒስትሪ ውሽጣዊ ጉዳያት ሓቢሩ ኣሎ። ዓባይ ብሪጣንያ ኣብ ልዕሊ ኤርትራውያን ስደተኛታት ተጽዕኖ ዘላ ጸቕጥታት እንዳገዘፈ ይመጽእ ከም ዘሎ ዝሕብሩ ወገናት፣ ልዑል ቁጽሪ ስደተኛታት ካብታ ሃገር ንምእላዮም መንግስቲ እታ ሃገር መመኽነይታ ዝኾንዎ ናይ ሓሶት መጽናዕታውያን ጸብጻባት ይስንድ ከም ዘሎ የገንዝቡ። ሚኒስትሪ ውሽጣዊ ጉዳያት እታ ሃገር ኣብ ዝሓለፈ ዓመት ዘርጊሕዎ ዘሎ መርሓ፣ ኣብ ኤርትራ ከምቲ ዝንገረሉ ከቢድ ግህሰት ሰብኣዊ መሰላት ከም ዘየለን፣ ኣብ ብሪጣንያ ዝርከቡ ኤርትራውያን ስደተኛታት ናብ ሃገሮም እንተተጠረዙ ካብ መንግስቶም ዝወርዶም ኣደራዕ ከም ዘይህሉን እዩ ዘረድእ። እቲ መርሓ ካብ ተሓለቕቲ ሰብኣውነትን ስደተኛታትን ዝኾኑ ኣህጉራውያን ወገናት ቀጥታዊ ኩነኔ ይመጾ ከም ዘሎ ይሕብር። ንሎሚ ተዳልዩ ዝነበረ ዜና ኣብዚ ዛዚምና ኣሎና። ምስ ዝተረፉ መደባትና ምክትታልኩም ኣይተቋርጹ። ኣስዒብና እነቕርቦ እዋናዊ ጉዳይ ይኸውን። ሰማዕትና፣ ንምሉእ ትሕዝቶ ናባኻትኩም ነብሎ። ሰላም ዝኸበርኩም ሰማዕትና፣ ካብዚ ቀጺልና እምበኣር፣ ህግደፍ ንጀጋኑ ዝጽውዓሉ ቃላት ሓባል በልያ ከይትቕድመኪ እዩ ብዝብል ኣርእስቲ ዝተዳለወ ጽሑፍ ከነቕርበልኩም ኢና። ክትከታተሉና ንዕድም። ህግደፍ ንጀጋኑ ዝጽውዓሉ ቃላት ሓባል በልያ ከይትቕድመኪ እዩ። ደጋዊ ኩነታት ንኣተሓሳስባን ሰባት ንዘዘውትርዎም ቃላትን ክጸሉ እንከሎ፣ ቃላት እውን ብኡ መጠን ንደጋዊ ኩነታት ይጸልዎ። ቃላት ነቶም ዝጥቀምሎም ቃላት ከከም ክሃርምዎ ዝደልዩ ዕላማ ይቀያይርዎም። ኣጸዋውዓ ኣስማትን ቃላትን መግለጽን መንነትን ደረጃን ሰባት ስለ ዝኾኑ፣ ሰባት ንዝጥቀምሎም ቃላትን ካልኦት ንዝብልዎ ቃላትን ብደቂቕ እናስተውዓሉ ውሽጣዊ ሓሳባት ይርድኡ። ሓይሊ ዝጨበጡ ጉጅለታት ንኣብነት፣ እቲ ዝዘመትዎ ሓይሊ መሰሎም ምዃኑ ከእምኑን ዓገብ ንዝብሎም ዘበለ ምእንቲ ከም ድላዮም ክኣልዩን ንዝጥቀምሎም ቃላት ብጥንቃቐ ይመርጽዎም። ኣብ እዋን ቃልሲ ንናጽነት ነቶም ሃገር ናጻ ከውጽኡ ዝቃለሱ ዝነበሩ ዜጋታት ጸላኢ ሸፋቱ እናበለ ክጽውዖም እንከሎ፣ ህዝቦም ከኣ ተጋደልቲ እናበለ ይጽውዖም ነይሩ። ተጋዳላይ ዝብል ስም ከኣ ንዕላማ ናይቲ ተቓላሲ ዘነጽር ቃል እዩ ነይሩ። ተጋደልቲ ንህዝቢ ኤርትራ ካብ መግዛእቲ ሓራ ዘውጽኡ፣ መንግስቲ ካልኦት ኣልዮም መንግስቲ ህዝቦም ክተኽሉ ዝጋደሉ ዝነበሩ ስለ ዝኾኑ፣ ንሓለይቲ ዝኾኑ ተቓለስቲ ዝወሃብ መጸውዒ ተዋሂብዎም። ተጋዳላይ ማለት ንኽብርቲ ኣብ በረኻ ሰፊሮም ንናጽነት ይቃለሱ ምንባሮምን ዝኸፍልዎ ዝነበሩ ብዙሕ ዓይነት መስዋእትን ክገልጽ ዝኽእል ቃል ኮይኑ፣ ድሕሪ ናጽነት ኤርትራ ሃገራዊ ኣገልግሎቶም ዝፍጽሙ መንእሰያት ንሃገር ክሃንጹን ክከላኸሉን ድልዋት ኮይኖም ብኣማኢት ኣሽሓት ተበጊሶም። እንተኾነ እቲ ስልጣን ክብሕት ሕቡእ መደባቱ ዘጻፈፍ ዝነበረ ጉጅለ ነቶም ኣብ እዋኖም ምእንቲ ናጽነት ዝተቓለሱን ነቶም ኣብ ዝሰዓበ መድረኽ ሃገር ዘውሓሱን ጀጋኑ ከም ጸላእቲ ለልይዎም። ዕላምኡን ዕላማቶም ጀጋኑን ፈጺሙ ተጻራሪ ስለ ዝኾነ እቲ ስልጣን ዝበሓተ ጉጅለ ብዝሕስር ኣስማት ክጽውዖም መሪጹ። ናጽነት ንዘምጽኡ ጀጋኑ ተጋደልቲ ጥዩሳት ተባሂሎም ከም ድርቡያት ተቖጺሮም። ሓዊ ሓዊ ዝጨኑ ዝነበሩ ጀጋኑ ተጋደልቲ ብዘይወግዓዊ ኣገባብ ካብ ስርሖም ደው ክብሉ ምስ ተኣዘዙ ድስኩላት ተባሂሎም። እንተኾነ ኣብዚ ደስከለ ድሑር ኣንነት ዝነብሩ እቶም ንህዝቢ ኤርትራ ዝውድሉ ዘለዉ ናይ ጸቢብ ረብሓ ጉጅለን መራሒኦምን ጥራይ እዮም። ንሃገር ኣሞንጊዮም ንውልቃውን ናይ ጉጅለን ዕላማታት ዝሰርሕ ጉጅለ ነቶም ዓገብ ዝበልዎ ዜጋታት ትሕቲ ሃገራውያን ብዝብል ስም ንሓልዮቶም ነውሪ ከምስሎ ጸይሩ። እቲ ጉጅለ ሕድሪ ኩሉን ናጽነት ዝተቓለሰን ዘቃለሰን ህዝቢ ኤርትራ ከም ዝጠለመ ዘስተውዓሉ ጀጋኑ ተጋደልቲ ከዳዓት ኢልዎም። ከዳዓት ጥራይ ክበሃሉ እኹል ስለ ዘይተቖጽረ ድሌት ኩሉ ህዝቢ ዝውክሉ ሓልዮት ኩሉ ሓፋሽ ዘበገሶም ምዃኖም ምእንቲ ክርሳዕ ጸቢብ ስም ክወሃቦም ተመሪጹ። ንዓመጽ ጸቢብ ጉጅለ ስለ ዝተቃወሙ ጉጅለ ተባሂሎም ብጉጅለ 15 ተጸዊዖም። እንተኾነ እቶም ፍትሓዊ መንገዲ ዝጠለቡ ወከልቲ ድምፂ 5 ሚልዮን ሓፋሽ፣ እቶም ንዓታቶም ዘጥፍኡ ኸዓ ወከልቲ ድምፂ ሓደ ሰብ እዮም። በቲ ስልጣን ንምብሓት ንህዝቢ ዝዘናጠል ኣስማት ዝጥቀም ጉጅለ ዝተፈጥረ ዕንወት እናቐጸለ እውን ጀግንነት ህዝቢ ኤርትራ ኣየቋረጸን። ቁልጡፍ ቁጡዕ ግብረ መልሲ ንመጻኢ ናይዚ ሃገር ኣብ ሓደጋ ዘእቱ ምእንቲ ከይከውን ህዝቢ ነቲ ዝወረዶ ጸገም ብምጽማም ተቐቢልዎ። ብዘይትርጉምን ብሕሱም ኣተሓሕዛን ናብ ሃገራዊ ኣገልግሎት እናተዋረዱ ከም ወተሃደራት ክቕጽሉ ዝበርትዖም መንእሰያት ኣብ ዘዝመጸ ንኣሽቱን ዓበይትን ኣኼባታት ሰራዊት ብዛዕባ ዝረኣዮም ዝነበረ በደላት ብልዙብ ተዛሪቦም ዝረኸብዎ መልሲ ብድዐ ዝመልኦ ምስ ኮነ ድምጾም እንታይ ምዃኑ ካብቲ ቦታ ብምእላይ ኣርእዮም። ገለ ናብ ስድራ ቤታቶም ተመሊሶም ሰሪሖም ሕብረተሰቦም ክሕግዙ፣ ካልኦት ከዓ ካብ ሃገር ወፂኦም ብምጋሽ ካብ ዓመፅቲ ጉጅለ ርሒቖም ናብራ ሕብረተሰቦም ከመሓይሹ ወሲኖም። ንስድራ ቤትካን ሕብረተሰብካን ካብ ምሕላይ ክዓቢ ዝኽእል ሓልዮት ዘየሎ እኳ እንተኾነ እቶም ጀጋኑ ኮብለልቲ ተባሂሎም። ካብ ዕላማ ሃገርን ህዝብን ዝኸብለሎ ጉጅለ ነቶም ኣብ ምህውታቱ ዘይሰዓብዎ ደቂ ህዝቢ ኮብሊሎም ብምባል ገሊፅዎም። ሓቀኛታት ስለ ዝኾኑ ነቶም መስዋእቲ ዝኸፈሉ ጀጋኑ ሓቂቖም ኢልዎም። ኣውሓስትን ሃነፅትን ክበሃሉ ዝግብኦም መንእሰያት ኣገልገልቲ ዝብል መፀውዒ ተዋሂብዎም። እቲ ሃገር ክትህነፀሉ ዝግባእ ሃገራዊ ኣገልግሎት መባኸኒ ዓቕምን ዓመታትን መንእሰያት ኤርትራ ኮይኑ ከሎ ወፍሪ ቁጠባዊ ልምዓት ተባሂሉ ተፀዊዑ። እንተኾነ ህዝቢ ኤርትራ እቲ ወፍሪ እቲ ስም ተዋሂብዎ ካብ ዝስማዕ ቁጠብኡን ልምዓቱን ኮንቆልቁልን ሃገር ክትባድምን ብዘይካ ምርኣይ ካልእ መለስ ኣይረኸበን። ብስም ቁጠባዊ ልምዓት ሓረስቶት ምስራሕ ስኢኖም፣ ገፈፍቲ ዓሳ ኣብ ገማግም ባሕሪ ኮይኖም ጠምዮም፣ ጓሶት ካብ ልሙዕ መጓሲኦም ተኣልዮም፣ ኣብ ሃገር ዘለዉ ነጋዶ ወስደት ዝበልዎ ስራሕ ተኸልኪሎም፣ ትካላት ትምህርቲ ዓኒን ተዓጽዩን፣ እምነታት መሳርሒ ውልቀ መላኺ ክኾኑ፣ እቶም ንምልኪ ኣይቅበልዎን ዝተባህሉ ኸዓ ክኽልከሉ ተወሲኑ። ብፍላይ ኣብ ዝሓለፈ 15 ዓመታት መዓልቲ ናጽነት፣ መዓልቲ ምዝካር ጥልመትን ውልቀ መላኽን ብጾቱን፣ ሃገራዊ ኣገልግሎት ከዓ መህነፅን መከላኸልን ዘይኮነ ከም መባኸኒ ዓቕሚ ሃገር፣ መንግስቲ ከም ሓላይ ዘይኮነ ከም ቀጻዒ ሓፋሽ፣ ቤት ትምህርትታት ከም መደንቆሪ ህፃናትን መንእሰያትን ኮይኑ ኩሉ ትርጉማት ተገምጢሉ እዩ ዝኸይድ ዘሎ። ሰራቒ ንተሰረቕቲ ክኸስስ፣ ቀታሊ ንተቐተልቲ ከዋርድ፣ ዕላምኡ ዝሰሓተ መንግስቲ ነቶም ሰብ ንጹር ዕላማ ተጋጊኹም ክብል፣ ፈጣሪኡ ዝረስዐ ጉጅለ ንምእመናን ዝኸድሉ መገዲ ከስገድድ ዘኽእል ኩነታት ንኹሉ ሓቅታት ገምጢልካ ብምግላጽ ይግበር ኣሎ። ዝተጋነኑ ሓሶታት ክደጋገሙ እንከለዉ፣ ንጹራት ሓቅታትን ዝፈልጥዎም ሰባትን ክስወሩ እንከለዉ፣ ነቲ ዝኾነ ክሒድካ ሓፋሽ ቀስ ብቐስ ሓቂ ጠፊእዎ ንኽድንቁር ዝግበር ሜላ እዩ። ኣብ ኤርትራ ዝደስከለ ሰብ ሃገሩ ዘየፍቅር ዜጋ የለን። እኳ ደኣ ኩሉ ዘለዎ ከፊሉ ተቓሊሱ ናጽነት የምጽእ። ኣብ ኤርትራ ዝኹብልል መንእሰይ የለን። ኩሉ መንእሰይ ካብ ናብርኡ ኣኹብሊሎም ንዓመታት ብኸንቱ ከሳቕይዎ ንዝደለዩ ገዲፉ ናብ ናብርኡ ይምለስ። ዘይከኣል እንተመሰሎ ኸኣ ብርግኣት ክሰርሓሉ ናብ ዝኽእል ዓዲ ይገይሽ። ኣብ ኤርትራ ብዘይ ሕጊ ዶብ ዝሰግር ሰብ የለን። እንተኾነ ዶብ ተፈጥሮ ሰጊሮም ንህዝቢ ብዘይሕለፍ ከሕልፍዎ ዝደልዩ ምስ በዝሑን ናይ መገሻ ወረቓቕቲ ምስ ተኸልከለን በቲ ዓመፅቲ ዝወሓዱሉ ዝበሃል መገዲ ናብ ቃሕ ዝበሎ ይገይሽ። ኣብ ኤርትራ ጀጋኑ ብመስዋእቶም ስሞም ይዓቢ እምበር ዝሓቅቕ ሰብ የለን። ኣሽሓት ሰባት ንሃገር ብምሕላይ ተኣሲሮምን ይእሰሩን ኣለዉ። ኣብ ኤርትራ ካብ መዓልቲ ናጽነት ክሳብ ሕጂ ብወግዕን ብመረጋገጽን ሃገር ከዲዑ ተባሂሉ ኣብ ቤት ፍርዲ ቀሪቡ ገበኑ ተቐቢሉ ዝተፈርደ ሰብ የለን። ኣብ ኤርትራ ብውልቂ ይኹን ብደረጃ ስድራ ቤት መላእ ሕብረተሰብ ኩሉ ዘለዎ ከፊሉ ንሃገር ዝቖመላ ህዝቢ እዩ ዘሎ። ነዚ ህዝቢ እዚ ውሑዳት ቃላት ዝግምጥሉ ከዳዓት ከዳዕ ክብልዎ ይነብሩ ኣለዉ። ንኹሉ ክድዓትን ጥልመትን ዘበለ ዝፍጽም ጉጅለ ንመላእ ህዝቢ ኤርትራ ብሓሶት እናኸሰሰ ብዝተፈላለየ ኣስማት እናጸረፈ ክሳብ ሕጂ ንሃገር የዕኑ ኣሎ። ብዘይካ ንኣባላት እዚ ጉጅለ እዚ እቲ ኩሉ ኣብ ልዕሊ ህዝቢ ኤርትራ ዝወረደ መቕጻዕቲ ዝግብኦ ሰብ ኣብ ኤርትራ የለን። ህዝቢ ኤርትራ ኣብ ዝተጸውዖ ዝርከብ ውልቃዊ ናብርኡ ገዲፉ ንሃገር ዝነጥፍ፣ ብመስዋእቱ ስሙን ስም ሃገርን ዘዕቢ፣ ዝምልከቶ ዘይርስዕ ህዝቢ እዩ። ስለዚ ድማ ነቶም ብሓሶትን ብጸርፍን እናጸውዑ ብዛዕባ ገዛእ መንነቱ ከጠራጥርዎ ዝሕልኑ፣ ከምቲ ዝግባእ ካብቲ ዘለዎ ኣልዩ ሓቅን ሕግን ፍትሕን ዝገዝኡላ ሃገር ክመልስ ይቃለስ ኣሎ። ወትሩ ኣብዚ ሰዓት እዚ ንመንእሰያትና ዛዕባ ገይሩ ዝቐርብ ትሕዝቶ መደብ መንእሰያት ዝቐርበሉ ግዜ ኣኺሉ ኣሎ። ሕጂ እውን ንምክትታልኩም ብኽብሪ ንዕድም። መደብ መንእሰያት። ሰላምታና ኣኣብ ዘለኹሞ ብምዃን ንመደባት ሬድዮ ድምፂ መድረኽ ብፍላይ ከዓ መደብ መንእሰያት ትከታተሉ ሰማዕትና ከመይ ቀኒኹም? እንሆ ሎሚ እውን ትሕዝቶ ልሳን መንእሰያት ስደተኛታትን ዝረኣየ ዓይኒ ብርሃን ሒዝና ክንቀርብ ኢና። ከም ወትሩ ምክትታልኩም ብምዕዳም ናብ ፈለማ ከነቕርቦ ኣዳሊናዮ ዘለና ትሕዝቶ መደብ ልሳን መንእሰያት ስደተኛታት ክንሰግር ኢና። ድሕርዛ መሰጋገሪት ሙዚቃ ተኸታተሉ። ኣብ ዝሓለፈ መደብና ፍሉይ ዛዕባና ኣብ ዝሓለፈ ሳምንታት መንግስቲ ስዊዘርላንድ ኣብ ሃገሩ ንዝርከቡ ሓተት ዕቑባ ኤርትራውያን ኣብ ውሽጢ ሒደት መዓልታት ካብ ሃገሩ ክወፁ ትእዛዝ ኣቕሪቡ ኣሎ። ንገለ ካብዞም ሓተት ዕቑባ እውን ኣብ ዝሓፀረ እዋን ካብቲ ሃገር ክወፁ ናይ ጽሑፍ መልእኽቲ ተቐቢሎም ኣለዉ። ንሕና እውን ነዚ ተኸታቲልና ምስ ገለ ካብቶም ካብቲ ሃገር ክወፁ ተነጊርዎም ዘሎ ብቴሌፎን ረኺብና ናይ ዘዘራረብናዮም መንእሰያት ቀዳማይ ክፋል ኣብ ዝሓለፈ መደብና ኣቕሪብናልኩም ነርና። መቐጸልቱ ከነስዕብ ኢና። ሕጂ እውን ንምክትታልኩም ብኣኽብሮት ንዕድም። መደብ ልሳን መንእሰያት ስደተኛታት። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ተቃዊሞም ካብ ሃገሮም ወፂኦም ኣብ ስደት ዝነብሩ ናይ ዘለዉ መንእሰያትና ምርኩስ ብምግባር ምስክርነቶም ብቓሎም ዘስምዕሉ ትሕዝቶ መደብ እዩ። መንእሰያት ስደተኛታት። ከም ሕቶ ከቕርባ ዝደሊ እንታይ ኣላ? ኢታሊስ ንኢታሊ እንተ ደኣ ተበገሱ ድብልኹም ሃልዮም ኮይኖምስ ወይ ከዓስ ነቲ ዘቕረብኩሞ ወረቓቕቲ ድዮም ዘይተቐበልዎ? ምክንያቱ እዚ ሽግር እዚ ከዓስ ናይ ኩሉ ኤርትራዊ ዝወርዶ ዘሎ ጸገም፣ ሽግራስ ዘይፈልጦ ዓለም እውን የለን። እዋ፣ እንታይ መሲልካ ሕጂ ኢታሊ ደዊሎም እዮም። ኢታሊ ኣነ ግን ሰባት እዚኦም ሓደ ሪዝን ዘቕርብዎ ንሳቶም እዩ ዝብልዎ ሲ ኣይተቐበልና ክብሉ ከለውስ እንታይ እቲ ምክንያት ኢልኩም ትጥርጥሩ ንስኹም? እሞ ሕጂ ኣነ እቲ ምክንያት እንታይ ስለ ዝብል ክስለኪ ሰብ ለሊ ከይትብል ንዓና ሰብ ኢልካ ሰብ ትቕበል ኣላ። ንጥላን ተመልሶ እንተ ኢልካ ጥላንካ ደው ኢሎም ከዓ ሓይቶም እዞም ሰባት ከዓ ኣይናተይኑ ኣይፈልጦም ዓሸራ ስለ ዘይብሎም እንታይ ክገብሩ ማለት መፂእካ ኣሜሪካ ትብለና ቅድሚ ሕጂ ወላ ሆላንድ ከማን ደው ኢሎም ነይሮም ንጥላን። እዞም ሰባት እዚኦም ናትኪዮም ትበሃል ኣለኹ ተባሂላ ኣይናተይን እዮም ዓሸራ የብሎም ኣብዚ ኢዱ ተባሂሎም እዮም። ንሕና ዓሸራ ኣይኮነን ሕክምና ይገብረና ሕክምና ዝበሃል ኣይኮነን ናው። ግን ኣስሚር፣ ኣብዚኣ ክምልኣሉ ዶ? ክምልኣሉ ዶ ኣብዚኣ ኣስሚር? ጽቡቅ፣ ጽቡቅ፣ ጽቡቅ። ኣረ፣ እንታይ ኣሎ መሲልኪ? ኣነ ከይደ ነይረ ኣብ ዕለት 20 ወርሒ፣ ሕጂ ኣይዝክሮን፣ ቅድሚ 4 ወርሒ ኣብ ዕለት 20 ኣብ ባዝል፣ ናይ ባዝል ትበሃል ከተማ፣ ከምዚ ኣብ ፌስቡክ ዘርጊሐያ፣ ንሕና ኤርትራውያን ጥርናፈ የብልናን። ጥርናፈ ጥራሕ ዘይኮነ ዘይብልና፣ ኣይንፈልጥን ኢና ኸዓ። ኣጊዳ ክዛረብ ኣነ ኣስመረት ኣይንፈልጦ ኢና። እቲ ሕጊ ወይ ከዓ እቲ ዲሞክራሲ ዝበሃል እቲ ገለ ስለ ዘይንፈልጦ፣ እሞ ከዓ፣ ምስ ሓደሽ ምዃንና ኣብ ሰሙን 3 ወርሒ እየ ገይረ ኣነ፣ 3 ወርሒ 2 ሰሙን እየ ገይረ ኣነ። ኣነ ከሚላ ማለት እዩ። ሕጂ ስለ ዘይንፈልጦ እቲ ሕጊ፣ እቲ ዲሞክራሲ፣ እቲ ንዓኻ መሰልካ ናይ ምኽባር ስለ ዘይንፈልጦ፣ ንሕና በጃኹም ሓግዙና ኢልና። ሓግዙና ምስ በልና ሰባት ከማን ኣይመፁናን። ድሕሪኡ ግን፣ ካብዞም፣ እንታይ ዝበሃሉ ተጣባቕቲ ሰብኣዊ መሰላት ዝበሃሉ ካብኦም ረኺበ። ሜላ ኢሎምኒ። እወ፣ ሜላ ንሕና ክንሕግዘካ ንኽእል ሓንቲ ነገር ኣላ። እሳ ኸዓ ኤርትራውያን ድሕር ደኣ ተጠርኒፍኩም ኣድማ ትገብሩ ድሕር ደኣ ኮንኩም ነቲ ኣብኡ ዘሎ ነቲ እንታይ ናይ ኢሚግሬሽን ንዕኡ ከተጨንቑ እንድሕር ኮንኩም ኣድማ ግበሩ እሞ ወረቐት ክንጽሕፈልኩም ኢሎምና። ሓራይ ኢልናዮም። ደሓር ከዓ እንታይ ከዓ ኢሎምና ብድሕሪት ከዓ መጺኦም ከዓ፣ ከምዚ ኢሎም ክወስዱና እዮም ዶ፣ ከምዚ ገብሩና እዮም ዶ፣ ናብ ጥልያን ይወስድዎም ኣለዉ፣ ኣብ ጥልያን ዓሸራ ግበሩ ኣለዉ ኢሎምና። ንሕና ከዓ ከምኡ እሱ ከዓ ፈሪሕናዮ። ምክንያቱ ንመሰልና ክንጣበቐልና ዝኽእል ሰብ ኢና ስኢንና ኣስመረት። ከምዚ እወ። እኹም ዝብለና፣ ኣጆኹም ዝብለና፣ ጎኒ ዝኾነና ሰብ ኢና ስኢንና። ምክንያቱ ኣፍልጦ የብልናን። ደረጃ ትምህርትና ድሩት እዩ። እቲ ናይ ቴክኖሎጂ የለን። ኩሉ ስለ ዝኾነ እዩ። ሕጂ እታ ሓንቲ ዝሓተትከያ ንሓደ ዝሓተትከያ ሲ፣ ስዊዝ ንምንታይ እያ ሰዲድኳትኩም? ጉዳይኩም ድዩ ዘይተነጸረ ኮይኑ ኢልክና? ኣይኮነን። ጉዳይና ደኣ፣ ኣይኮነን ዶ ከም ጉዳይ፣ ከም ኤርትራውያን ክትቀበለና ሲ፣ ስፔሻል ኬዝ ተባሂሉ ከማን ክተሓዘልና ግብኦ። That's why ታሴራ ኣለና። ልዕሊ ዓመታት፣ 10 ዓመታት፣ ልዕሊ 10 ዓመታት ዘገልገልና ኢና። ውትድርና ፈጊዕልና፣ ነቲ መንግስቲ፣ ኣሻፈር ኢልና ዝወፃና ሰባት ኢና። ንዓናስ ካልእ ከማን ንግባኣና፣ ሓለፋታት ትግባኣና ኢና ንፅበ ነርና። እዚኦም ግን ከምዚ ናይ ዕድል ጉዳይ ድዩ ዋላ እንታይ ኣይርዳእካን እዩ። በቃ ኣምፅእ ኣቢልካ ድርብይ ድርብይ ጥራሕ። Within 5 minutes፣ ኣብ ውሽጢ 5 መዓልታት ውፁ እዮም ኢሎምና። 5 መዓልቲ፣ ኮስቱማ ከማን ተቐይርና ኢኻ ምስቲ ስትረስን ገለን ዝነበረ። ኣብኣ ኣነ ክብላ ኣለዎ። ሕረ፣ ሕረ። ኣነ ከም ተኽለ ሚካኤል፣ ኣነ ከም ዝኽውሎ ተጸናሕኩ፣ ኣነ ቅድሚ ሕጂ ካብ ሊብያ ተጠሪዘ፣ ኣብ ገላዕሎ ዝኹሉ ተቐጢጠ፣ ኣብ ስዊዝ ግን ንዓይ ወላ ሓንቲ ሰብ ዝሓተተኒ የለን። ምኽንያቱ እንታይ ኢሎምኒ፣ መጀመርያ ቃለ መጠይቅ ክገብሩለይ ከሎ 5 ደቂቕ ትኸውን ሓቲቶምኒ። ካበይ መጺኻ? በየን መጺኻ? ድሕሩ እንታይ ኢሎምኒ፣ ሰብ በዚሕና ስለ ዘሎ፣ ቀስ ኢልና ንዓኻ ኣብ ካልኣይ ኢንተርቪው ክንሓተካ ኢና ኢሎምኒ። ድሕሩ፣ ድሕሪ 2 ወርሒ ገለን፣ ኣብ 5 መዓልቲ ካብዛ ሃገርና ትወጻልና ኢሎምና። ምኽንያቱ ኩሉ ዶኩመንት ኣጠለመ። ኣነ ናይ ሃገራዊ ኣገልግሎት ኣምፅኤሎም፣ ታሰራይ ኣምፅኤሎም፣ ኩሉ ኣምፅኤሎም። ኣብዚ ናይ መፅአ ከም እንደገና ከምኡ ዝበልና ከዓ ዝገብሮ ጉዳይ ስለ ዝነበረ ዘማኽሮ ሰብ ኮይለ ወላ ሓንቲ ክንገብር ኣይንኽእልና ስለ ዝበልና ከዓ ናብዚ ዓዲ ከዓ መፅአ። ኣብዚ 5 ወርሒ ገይረ ኣለኹ። ኣብዚ መፅአ ከዓ ኣጠለቃ ኢሎም ዝገበርዎ ወላ ሓንቲ ክገብር ኣይክእልን ኣነ። ኣነ ወላ ሓንቲ እሞ እዛ ይበልለይ። ኣነ ክብለልካ ኣይክእልን። ንጥልያን ለመክለው ብኸመይ ምኽንያት መን ጥልያን ለምኑ? መረጋገፂ እንድሕልኒ ኣነ ንጥልያን ክኸይድ ግቡእ እዩ። ዓሸራ ወንገለ እንድሕልኒ መረጋገፂ ኣቕርብለይ ኢለ። መረጋገፂ ዝበሃል የለን፣ ኩለን ተሰማሚዐንን። ብኸመይ ክሰማማዕ እሞ? ብምንታይ ክሰማማዕ ንዓይ? ንዓይ መረጋገፂ ናይ ጥልያን ኣለካ እንድሕር ክብኒ ኣነ ሕጋዊ ሰብ ብሕጋ እኸይድ። ንዓይ ግን ንጥልያን ኣይኮንኩን ክፈልጥን ንሱ ዝኸፈልጥን። ድሕሪ ሕጊ ኣልዩ ኮይኑ ንሱ ዝኸፈልጥን። ብምንታይ ምኽንያት እዮም ንዓይ ንጥልያን ተመለሱ ዘለኹም? ብጥልያን ስለ ዝመጽኣ። ኩሉ ሰብ ብምንታይ መጺኡ? ብኣየር? ዘ ዋላ ፍልሒ ኮይኑ ብመሬት መጺኡ። ስለዚ ኣብኡ ክንደይ ተባኢስና ኣብዚ ሕጂ ኣብ ሳልስቲ ከይዳ ቀኒና ተታካሚ። እሞ ንዓነ ዝገበሮ ጉዳይ የለን። ንጥልያን ለምኻ ኣለዉ፣ ንጥልያን፣ ስዊዝ ከፍለካ እንታይ? ስዊዝ ኣይኮነ፣ ኣነ ሕጊ ኣሎ ኣብዚ ዓዲ መፅአ። ሕጊ የለን እዚ ዓዲ። እተሓተተለይ፣ ጥልያን ተተሓተተለይ፣ ናተይ ኣባል፣ ናተይ ዓሸራ ኣሎ እዚ ዓዲ ምሕላኑ፣ ኣነ ክምለስ ሕጋዊ እየ። ኣይኮነን ግን ብዛይ ብምንታይ ምኽንያት ኣነ ክምለስ? ኢልና ከዓ ወላ ሓንቲ ሕጂ ንዓ ክረኽብና ከዓ ንዓ ነካፍለክ ኣለና። ኣስመረት። ይርዳእኒ፣ ይርዳእኒ። እወ። እዚ፣ ኣነ ባህላዊ ምንሳኽ ዘሎ ሕጂ፣ እዚ ዝግበር ዘሎ ብሕልፊ ኣብ ርእሲ ኤርትራውያን ዝግበር ዘሎ ፍሉይ ግፍዒ እዩ እዚ። እዚ ግፍዒ እዚ ድማ የሕዋትና ቀቢርና፣ የሕዋትና ባሕሪ ገዲፍና፣ የሕዋትና ኣብ ሰሃራ ገዲፍና ኢና መፂና ዘለና። እዚ ብህይወትና ድማ እስቲ ይፃወቱ ኣለዉ። ተረዲኽኒ? ካብ ዳዕሽ እዚኦም ኣይሕስን እዮም። ተረዲኽኒ? ዳዕሽ ይሕሱ፣ ዳዕሽ ሽዑ ኻን ይሓዙኻ፣ ሽዑ የጥፍኡኻ። ስዊዝ ዝበሃል መንግስቲ ግን ካብ ዳዕሽ ዝፍሊ ወላ ሓንቲ የብሉን። ኣረሜናዊ መንግስቲ እዩ። ተረዲኽኒ? ኣብ ርእሲ ኤርትራውያን ዝፍጽሞ ዘሎ ግፍዒ፣ ኣብ ርእሲ ጥኑሳት፣ ኣብ ርእሲ ሕሩሳት ግደፍ እዩ። ንዓና ደሓን። ትማሊ፣ ትማሊ ኣብ 2 መዓልቲ ዝሓረሳ ይሰጉግ። ወርሒ ዝተረፈን ክወለድ ዝደለያ ይሰጉን። ስለዚ ኣብ ርእሲ ኤርትራውያን ዝግበር ግፍዒ እዩ። ስለዚ ማሕበረሰብ ዓለም ድማ ነዚ ጉዳይ እዚ ክሪአና ኢና ዘለና። ልክዕ እቲ ኣሕዋተይ ከም ዝብልዎ ዘለዉ ንሕና ሕጂ እውን መሰልና ክሕለወና ኢልና ኢና መፂና ዘለና፣ ኣብ ሆላንድ ተዓቂብና ዘለና። ከም ዝብልዎ ዘለዉ ኢኻ። ስለዚ ኣብ ከመይ ኩነታት ኣለኹም? ሕጂ እስኪ ንገሩኒ፣ ኣብ ከመይ ኩነታት ኣለኹም? ሕማቕ፣ ሕማቕ ኣለና፣ ሕማቕ። ሕጂ ሕማቕ ኢና ዘለና፣ ሕማቕ ኢና ዘለና። ኣዝመረት። ንጭነቕ፣ ንበሳጮ፣ ሕማቕ ንሓስብ፣ መገዲ ጸጋም ንሕዝ። ጠፊእና ዶ ክንቆም እኳ ይበል፣ ከም ዳህላ ጋነ ተረዲኽኒ፣ ጠፊአ ዶ ክቆም ተረዲኽኒ። ምናልባት እቶም ድሕሪ ዘሎ የሕዋተይ እውን ምናልባት ገለ ተተረኸቡ። ኣብ ከምዚ ደረጃ ኢና በፂሕና ዘለና። ስለዚ ኣበይ ኩነታት ኣለኹም ሕጂ? ኣብ ካምፕ ዲኹም ዘለኹም? እስኪ ንገረኒ ገለ ስእላዊ ብዝኾነ መንገዲ። ኣብ ካምፕ ኢና ተደርቢና ዘለና። መሰልና ኩሉ ይኮነን። ተረዲኽኒ ወላ ሓንቲ መሰል ዝበሃል የለን። ካልእ ኺድ፣ ከምዛ ክብሎ ሕጂ ኣብ ድሕሪ ተመሊሳ ንክዛረብ ኣይደልን እየ። ስለዚ ንሕና ኤርትራውያን መሰልና ተገፊፉ ኣሎ ኣብ ኤውሮጳ። ከምዚ ናይ ዕድል ጉዳይ እንድዩ። ኣብ ሆላንድ ሲ ከባቢ 40 ድን 50 ድን ካምፕታት ኣለዋ ይብልዎን። ሕጂ ካብዘን ካምፕታት እዚአን ከከም ዕድልካ እዩ እቲ ትበጽሖ። ሓንቲ ተራብ እትበሃል ቦታ እንድያ ዘላ፣ እታ መበገሲት ንስኻ ምስ ከድካ እዮም ካብታ ተራብ እንድዮም ዝውዝዑኻ፣ ካብቲ ተራብ ከም ዕድልካ ኢኻ ትውዛዕ። ሕጂ ንኣብነት ኣነ ከም ሜላ ኣብ ሰልዲ ዘይብሉ 3 ወርሒ ገይረ ኣለኹ። ኣነ እዚ ሰልዲ ዝበሃል ቅርሺ ትበሃል ርእየ ኣይፈልጥን እየ። እታ ድቡኻ መግቢ ኣብ ውሽጢ 24 ሓንሳ እዮም ድቡኻ፣ ሩዝ ኣሎ፣ ሩዝ እዩ። ሓንሳ ሓንሳ ከምዚ ደርሆ ሓንቲ እግሪ ሕውስ ኣቡሉላ ገለመለ፣ እንደገና ኣብ ምስ ሓሙሽተ ምስ ሽዱሽተ ሰባት ኢኻ። ጃስት ዳርጋ 90 ሚእታዊት ከምዚ ከማና ተኣሽሙ ኮይኑ ዘሎስ ኣብ ከምኡ እዩ፣ ኣብ ካምፕ እዩ። በቃ ነታ እንተኣሽሙ ጥራሕ ነታ ትድቅሰላ ስለ ዝኾነ ቴሌቪዥን ከዓ ትርኢ፣ ወላ ሓንቲ ካልእ የለን። ኣብ ካልእ ካምፕታት ኣሎ ሕጂ 57 ዩሮ ዝወሃቡ መግቢ ባዕሎም ዝገብሩ ገለ መለ። ኣብዚ ኣነ ዘለኹዎ ግን 3 ወርሒ ገይረ ኣነ ወላ ሓንቲ ቅርሺ ርእየ ኣይፈልጥን እየ። ዋላ እቲ መነባብሮም ዋላ ነቶም VVN ዝበሃሉ ከይድካ ሓቲትካ እውን ወላ ሓንቲ መልሲ ትረክብን ኢኻ። እንድዒ ገና መልሲ ይመፀና ይብለካ። ምናልባት ሓበን ዝያዳ ሰባት ኣለዉ ዶ ምሳኹም? ሓበን እስኪ ካባኹም ዝተቐበልዎም ካልኦት ሰባት ኣለዉ? ሄሎ፣ እንታይ መሲልክ? ሕጂ ሚለ ክብለክ ፀናሕሲ ብጣዕሚ ሓደገኛ፣ ሓደገኛ ኩነታት በቃ። ኣነ ክነግረክ ሲ ከምዚ ጋና ኣይተሰብ እምበር ኣብ ሊብያ ዘለኹ፣ ኣብ ሊብያ በቃ፣ ሊብያ ሲ ካብዚ ሓሊፈ እየ ኣነ። ሊብያ ካብዚ ሓሊፈ እንታይ ጎብና ነይሩ? ኣብዚ ን24 ሰዓት ሓንቲ መግቢ ዕሽግቲ ትመፀካ፣ ንሳ ከዓ ዝቐነየት ኣብ ፍሪጅ እዮም ዝዕሽግዎ። ዓሽጎም በረድ ገይሮም እዮም ዝወሃብካ ከይጨኑ። ሩዝ ገይሮም ይህቡኻ፣ እንደገና ከምዚ ዓተር ዝመስል ኣሎ፣ ዓተር ቀጠልያ ዝመስላ፣ ንዐን ትበልዕ። ንሳ ሕጂ ፋኑስ ወሲድካ ሎም መዓልቲ፣ ንፅባሕ ፋኑስ ኢኻ ትወስዳ። ንዓ ፍርቂ ፍርቂ እናበልካ ትበልዓ። ንሳ ሙሉእ መዓልቲ ክትበልዕ ትውዕል፣ ሙሉእ መዓልቲ። እሞ ኸዓ ሕሱብ እቲ ገዛኻ ፀቢብ እዩ። ማይ ኣሎ፣ ቁሪ ኣሎ፣ ኣብ ገምገም ባሕሪ ኢና ዘለና ክሳብ ሕጂ፣ ኣብ ገምገም ባሕሪ። ወላ ሓንቲ ትርጉም ዝበሃል ዘይብሉ ህይወት ዘለና። 4 ወርሒ ሙሉእ ሲ፣ ክንደይ ሰባት ትኾኑ ኣለኹም? ክንደይ ሰባት ትኾኑ ኣለኹም? ገለ ይፈቱ፣ ወላ ሓንቲ ችግር የብልናን። እታ ኣንተ ዝበልካ ዝተቐበልዎም ሰባት ኣለዉ ዶ ኢልክና? ብወረ ትሰምዕ፣ ብወረ ትሰምዕ። ሕጂ ሓደ ዓርከይ ኣሎ፣ ናሆም ዝበሃል፣ ቅድመይ እዩ ካብ ስዊስ ተሰጒጉ። ንዑ ዓርኩ ዝነበረ ድያ ዋላ ጓል ሓትኖኡ ዝነበረት፣ እቲ ትሕቲ ዕድመ ኢላ ኣትያ፣ ኣብ 3 ወርሒ ተቐቢሎማ። ብዕላል ዝሰማዕናዮ ማለት እዩ። ከምኡ እውን ይብሉኻ፣ ክልተ ሰባት ተቐቢሎሞም፣ ሓደ፣ ዓሸራ ነይርዎስ ናይ እስራኤል ነይሩ፣ ጉዳይ ምስ ነበሮስ ድሕሪ 6 ወርሒ ተቐቢሎሞ ይብልዎ። እዚ ግን ዕላል ጥራሕ እምበር ብልክዕ ኣነ ተቐቢሎምን ዝበለና ሰብ ኣነ ብወገነይ ኣነ ከሚለ ኣይሰማዕኩን ክሳብ ሕጂ፣ እንድዒ ካብዞም ካልኦት። ኣብዛ ኣነ ተኽለሚካኤል እየ። እንታይ ኢልሃኒ ንዓይታ ጠበቓ እንታይ ኢሎኒ? ኣነ እንታይ ኢልሃኒ? ኣነ ንጥልያን ከመይ ገይረ ክኸይድ ምስ በልኳ፣ ነዋልድ ኣብ ጥልያን ክነብራ ኣይክእላን እየን። ኣነ ርግባይ ክብለካ ኣይክእልን እየ፣ ምኽንያቱ ክርታዕ ኢለ ኣይከድን ኢልሃኒ። ከመይ ገይረ ክትርታዕ? ኣነ እንታይ መረጋገፂ ኣለኒ? መረጋገፂ እንድሕልኒ እኮ ኣምፅለይ ይብለክ ኣለኹ። መረጋገፂ እንድሕልኒ ኣምፅለይ ይብለክ ኣለኹ። ታዲያ ኣዋልድ እንተኾና ምናልባት ከዓ ክንጣበቐለን ንኽእል ኢና። ብኸመይ ይጣበቐልና ኣዋልድ ናይ ወዳትና ኣሎ ድዩ እንተበልኳ፣ ኣዋልድ ኣብ ጥልያን ክነብራ ኣይክእላን። ንሕና ከመይ ገይርና ንነብር ንጥልያን? ሓደ ንዓና ወላ ሓንቲ መረጋገፂ ይኹን ተመለስ ጥራሕ ትብሉና ዘለኹም፣ ብስዊት በለኩም ትብሉና ዘለኹም። መረጋገፂ ዘይብልክስ ከመይ ጌርክን ዓይሞ? ክጣበቕኒ ዓይሎም ገይሮምኺ? ንዓይ ከዓ ትብሎ እሞ ክትቅይር ትኽእል ኢኻ ኢላኒ። ነቶም VVN ዝበሃሉ ሎማዓንቲ ከይዶም ከዓ ንሳሎም እኳ እንታይ ኢሎምኒ? ብገንዘብካ ተጣባቂ ክትገብር እንድሕር ኢልካ፣ ክትቅይር እንድሕር ኢልካ፣ ብገንዘብካ ክትገብር ኣለና። ኣነ ካበይ ከምፅኦ ገንዘብ ኢለን። ኣነ ካበይ ከምፅኦ እንታይ ይብሉ ኣለኹም? ተባሂልና ምስኦም ሎማዓንቲ ብዙሕ ክንዘራረብ ውዒልና። ኣብዚ ሕጂ ከባቢ 40 ሰብ ኢና ንኸውን ዘለና ኣብዚ ሆላንድ መፂና ኣላ፣ ካብቲ ዝመፀና። ኣብ 40 ንላዕሊ። ኣይ፣ እንታይ ኣሎ መስለክ? ንሕና እንተ ኣሽሙ ረኺብና፣ ጎኒ ረኺብና፣ ንዓኻ ከማን ረኺብና ኢና ንዛረብ ዘለና። ምኽንያቱ እቲ ናይ ውሽጥና ነውፅኦ ኣለና፣ ብመንገዲ ሬድዮኹም ድዩ፣ ብመንገዲ ሰባት ድዩ፣ ዝቀናሓና እሞ ገለ እንተ ኣሽሙ ተራኸብና ኢና ንሕና። ንዓኺ ንብለክ ዘለና፣ ንዓኺ ኣይሸጊርናኪ። ሕዚ ግን ንሕና ናይ ቤትና ናይዞም ኣብ ሆላንድ ዘለና ሽግር ጥራሕ ኣይኮነን። ምኽንያቱ ኣብ ሆላንድ ኣነ ረኺበዮም ዘለኹ ሰባት ጥራሕ ብገለ ብገለ ረኺብናዮም ዘለና ሰባት ጥራሕ ልዕሊ 50 ሰባት ኣለና። ተረዲእኻኒ? ሕራይ፣ ካልድ ዓብዱ፣ ኣቐዲመ ስለቲ ኩሉ ግዜ ንዝህልወና ሓበሬታ ኣብ ንውከሰሉ እዋን እትህበና ኣወንታዊ ምላሽ፣ ድሕሪ ምምስጋን፣ ምናልባት ኣብ መስመር ኣለዉ፣ ከራኽበካ እየ። መንግስቲ ስዊዝ ነቶም ካብ ዓዲ ጥልያን ብመንገዲ ዓዲ ጥልያን ገይሮም፣ ናብ ስዊዝ ንዝኣተዉ፣ ናብ ዝነበርኩሞ ዓዲኹም ትምለሱ ብምባል ኣብ ሕማቕ ኩነታት ከም ዘለዉ ክገልጹለይ ጸኒሖም እሞ፣ ሕጂ ምናልባት፣ ነዚ ዝግባእ ገለ መብርሂታት ንዕኦም ክትህብ ኢለ፣ ክውከሰካ ደዊለ ዘለኹ እሞ፣ ምናልባት ሓደ ስደተኛ እሞ ኣብ ሓደ ሃገር ኣትዩ ዕቑባ ክሓትትሲ ቅቡል ኣይኮነን። እቲ ናይ ዕቑባ መሰልካ ክበሃልሲ ግቡእ ድዩ? እስከ ካብ ተመክሮኻ ነዞም ሰባት እስከ መብርሂ ሃበለይ። ወል፣ እቲ ጉዳይ እንታይ እዩ? ናይ ዳብሊን ኮንቨንሽን ዝበሃል ኣሎ፣ ናይ ዳብሊን ውዕል ኣሎ። እሱ ከዓ እንታይ እዩ? ስደተኛ ዕቑባ ዝሓተሉ ሃገር ክመርጽ ኣይፍቀዶን እዩ። ስደተኛ ህይወቱ ብውሑስ ኣብ ክነብረሉ ዝኽእል ዝኾነ ይኹን ቀዳማይ ዝረግጾ ሃገር ዕቑባ ክሓትት ኣለዎ እዩ ዝብል እቲ ናይ ዳብሊን ውዕል። ስለዚ ጥልያን ድሕሪ ምእታው ኣብ ጥልያን ዕቑባ ክሓቱ እዩ ዝግባእ። እሞ ኣጻብዕቲ ተተወሲድዎም ከኣ ኣብ ጥልያን ጉዳዮም መንግስቲ ጥልያን እዩ ዝሪኦ ማለት እዩ። ኣብኡ ፃበእቲ ገዲፎም እንድሕር ዳ መሊሶም ቀፂሎም ናብ ካሊእ ኤውሮጳ፣ እተን ሃገራት ነቲ ናይ ዳብሊን ውዕል ክጥሕስኦ ስለ ዘይክእላ ናብቲ ዝነበርኩሞ ሃገር ክትምለሱ ኢኹም። ኣብኡ ኣፃብዕቲ ገዲፍኩም ስለ ዘለኹም ጉዳይኩም ትሪኦ ሃገር ኢጣልያ እዮም ዝብልዎም። ስለዚ ናይ ምርጫ ሕቶ እዩ ደኣ እምበረይ ንህይወቶም ሓደጋ የብሉን ናብኡ ክምለሱ። ናብራ ከቢድ እዩ። ኦኬ፣ እሱ ርዱእ እዩ። ኣቀባብላ ናይ ኢጣልያውያን ፅቡቅ ኣይኮነን፣ እሱ ፈልጥዎ እዮም። ግን ብከምኡ ምኽንያት ጥራሕ ሰብ ክንቅበል ኣይንኽእል ኢና፣ እቲ ናይ ዳብሊን ውዕል ክንጥሕሶ ኣይንኽእል ኢና እዮም ዝብሉ ዘለዉ ሃገራት ኣሰር ኣፃብዕቲ ገዲፎም ንዝመፁ ሰባት። ያኔታ ካልድ፣ ያኔታ ካልድ። ንካልድ ሕቶ ከተቕርብሉ ትኽእሉ ኢኹም። ሕራይ፣ ያኔታ ካልድ ሜላ ተከ ይበሃል። ሰላም ተከ። ሕጂ ካልእ እንታይ ኣሎ መስልካ? ንሕና ብእንታይ ሽሙ ኢና መፂና፣ ብጥልያን ኢና መፂና። ኩሉ ሰብ ጥልያን ከይረገፀ ዝኣቱ የለን። ኣብቲ መጀመርያ መራር ዝሃቡና ኣብ ስዊዝ ምስ ኣተና ግን፣ 24 ሰዓት እንድሕር ደኣ ተቐሚጥካ ኣላ እታ ሓንቲ ሃገር፣ እንድሕር ደኣ ኣብኡ ከዓ ፊንገር ፕሪንት ዝብልዎ ከምዚ ዓሸራ እንድሕር ደኣ ጌርካ፣ እሳ እያ ጉዳይካ ትርእዮ ዝበሃል። ንሕና ግን፣ ኣነ ብውልቀይ ማለት እዩ፣ ዋላ ኩሎም ከምኡ እዮም፣ ምናልባት ክሰምዖም ኢኻ። 2 ሰዓት እየ ገይረ ኣነ ኣብ ጥልያን። ካብታ መጀመርያ ኣታ ዓባይ በል ከም ዝተቐበሉና፣ ደሓር ተቐቢሎም ኣብ ሚላኖ ኣብፂሖም፣ ናብ ቃሕ ዝበለኩም ኪዱ እዮም ኢሎምና፣ እቶም ፖሊስ ባዕሎም። ልዕሊ ሽሕን ገለ መለ ንኣት ነርና፣ ሽዑ ወርሒ 7 መወዳእታ እየ ኣትየ ነይረ ኣነ። ናብ ባህ ዝበለኩም ሃገር ክትከዱ ትኽእሉ ኢኹም ኢሎምና፣ እቶም ፖሊስ ባዕሎም ዝሓዙና። ደሓር ኣብኡ ድሕወል ሓዊልና ዝግበር ገባቢልና ከዓ ናብ ስዊዝ መፂና። ኣብ ስዊዝ እዩ ዓሸራ ዘለና ንሕና። ኣብ ስዊዝ እዩ ፊንገር ፕሪንት ዘለና እምበር ኣብ ናይ ጥልያን የብልናን። ኣብ ኣበይ ዘለና? ስዊዘርላንድ። ስዊዘርላንድ። ሕጂ ግን ኣበይ ኣለኻ ንስኻ? ሕጂ ኣብ ሆላንድ ኣለኹ። ምኽንያቱ ስዊዝ እንኮላይ ኣብ ውሽጢ ሓሙሽተ መዓልቲ ይውፃልና ስለተባሃልኩ እየ። ኣማራፂ ምስ ሰኣንኩ ናብ እንታይ ሽሙ ኣትየ፣ ናብ ስምዓኒ ሕጂ፣ ሆላንድ። ስምዓኒ። ክውዳልካ፣ ክውዳልካ፣ ክውዳልካ። ኦኬ። ኣብ ሆላንድ ምስ ኣተና፣ ኣብ ሆላንድ ምስ ኣተኹ ግን፣ መጀመርያ ምስ ኣተኹ፣ ካበይ መፂኻ ኢሎምኒ፣ ኣነ ካብ ስዊዝ እየ መፂአ፣ ሪጀክት ስለ ዝበለትኒ፣ እሞ ኸዓ መሰል ስለ ዘይተሓለወለይ ከዓ፣ ዕቑባ ክሓትት ስለ ናባኹም መፂአ ኢለዮም፣ ዓሸራ ምስ ገበሩኒ፣ ኣብ ስዊዝ ዕለት ክንዲ ዝጌርካ ነርካ ኢሎምኒ፣ የስ፣ ልክዕ ኢለዮም፣ ኣብ ስዊዝ፣ ናይ ስዊዝ ዓሸራ ኣለኒ። እሞ ደሓን ንሕና ንስዊዝ ክንሓታ ኢና፣ ስዊዝ ድሕር ደኣ ተቐቢላትካ ናብ ስዊዝ ትምለስ። ስዊዝ ድሕሪ ተቐበለትካ ግን ጉዳይካ ኣብዚ ዝረአ ኢሎምኒ። መጀመርያ ኢንተር ዝገበርኩሉ፣ መጀመርያ ዓሸራ ዝገበርኩሉ። ብድሕሪኡ ኣብዚ ሕጂ ግን፣ ዓድና ገዲፍካና ተወፃና ዝዓይነት እዩ። ቦስታ ትመፀልካ፣ እታ ቦስታ ከዓ ንጥልያን ተመለስ። እዚኣ ሓንቲ ተጨነቐና ዘለና ንዓና። ንጥልያን ተመለስ መን ይብለካ ኣሎ? እዚ መንግስቲ፣ እዚ IN፣ እዚ ሆላንድ። ናይ ሆላንድ ንስዊዘርላንድ ይኮኑን ንጥልያን ተመለስ ይብሉካ ኣለዉ? እወ፣ ንጥልያን። ምኽንያቱ ጉዳይካ ጥልያን እያ ትረኤና እምበር ንሕና ኣይንርእየና። እሞ ዓሸራ የብለይን እኮ ጥልያን ኢለዮም። እወ፣ ዓሸራ ኣብ ጥልያን የብልካን። ዓሸራ ከዓ ኣብ ስዊዝ እዩ። ግን ጉዳይካ ጥልያን እያ ትረኤ ስለ ዝበለትካ ስዊዝ፣ ሕጂ እውን ናብ ጥልያን ኢኻ ትምለስ። ስምዓኒ ሕጂ፣ ስምዓኒ እሞኒ፣ እቲ ነጥቢ ኣብ ስዊዘርላንድ እዩ ዝጅመር። ስዊዘርላንድ ንዓኻ ክነጽጉኻ ከለዉ ንጥልያን ተመለስ እዮም ኢሎምኻ። ልክዕ፣ እወ። ስለዚ ውሳኔ እቲኣ ጽንዕቲ እያ። ኣብ ዝኸድካ ሃገር እንተኸድካ ናብ ስዊዝ መሊሶምኻ፣ ስዊዝ ከዓ ናብ ጥልያን ካብ ድመልሱኻ፣ ተኸድካ ንጥልያን ተመለስ ጥራሕ እዩ። እምበረይ እታ ውሳኔ ሆላንድ ድብሉኻ ዘለዉ ናይ ሆላንድ ውሳኔ ኣይኮነትን። እታ ናይ ስዊዝ ውሳኔ እዮም ደንብቡልካ ዘለዉ። ስዊዝ ንዓኻ ንጥልያን ክትምለስ ኢኻ ዝበሉሉ ምኽንያት ካብ ኣዘራርባኻ ተኣሚንካሎም ትኸውን፣ ብኡ መፅእ ኢልካዮም ክትከውን ትኽእል፣ ወይ ገለ ትኬታት ረኺቦምልካ ክኾኑ፣ ወይ ደብ ክትኣቱ ከለኻ ሓቲ ሒዞምኻ ክኾኑ፣ ገለ ምኽንያት ክህልዎም ኣለዎ። ስዊዝ ንጥልያን ዘእምኑሉ፣ ክንመልሶ ኢና እብልዎም እሞ ጥልያን ሕራይ ስደድዎ እንተኢላቶም እዮም ስዊዝ ዝመልሱ። ስለዚ ኦኬ፣ ኣብዚኣ ክምላልካ ማለት ምሳይ ድሞት፣ ምሳይ ምናልባት ኣብ ሊብያ ሓበን እስከ ዕድል ተንሃብን ሓብዎ ሓንሳብ። ሕራይ፣ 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 ክቦ ንሓበን ካልእ እንታይ ኣሎ መስልካ? ምሳይ ካብ ሊብያ ምሳይ ተበጊሶም ባሕሪ ምሳይ ሰጊሮም ምሳይ ስዊዝ ዝኣተዉ ሰባት ኣለዉ። ወላ ሓንቲ ሽም ኣይተመዝገብና፣ ትኬት የብልና፣ ገለ የብልና። ምኽንያቱ ኣይከፈልናን ከማን፣ ከምቲ ዝኸፈል ነበረ 60 ቅርሺ ድዩ፣ 20 ቅርሺ ይኸውን፣ ኣይከፈልናን። ተኸይና ኢና ስዊዝ ኣቲና። ምሳይ ዝነበሩ ብምልኦም ተቐቢሎሞም ኣለዉ። ክልተ ሰባት ጥራሕ ኢና ተነጺግና እምበር ብምልኦም ተቐቢሎሞም ኣለዉ። ዳርጋ 10 ሰባት ተመለሰ። ኣነ እሞኒ እዚ ጉዳያት ብዙሕ ግዜ ዓመታት እንድዮም ሰባት ሰሪሕሉ ከረዳእካ፣ ንክስቶ ወሲዱ ክስቶ ይወሰደን ኣብ ከምኡ እንታይ መስለካ ኣብቲ መዝጊቦምኻ ዘለዉ ኣለዉ። እንታይ እዩ እቲ መቐበሊኦም ንዓኻ? ንዕኦም ከዓ እቲ መቐበሊኦም ነጊሮሞም ኣለዉ። እንድሕር ዳ ናትካ ኩነታት ካብ ናቶም ጠቕላላ ዘይፍለ ኮይኑ፣ እቲ ናቶም ውሳኔ ፋይል ቁፅሪ ሒዝካ ብመሰረት ሕጊ እዚ ንእገለ እገለ ቁፅሪ ፋይል ክንድዚ ሂብኩሞም ኣለኹም ምሳና ዝመፁ። ኣባና በፂሑ እቲ ሕጊ ንምንታይ ተጠምዚዙ ኢልካ ክትሓትት ትኽእል ኢኻ። ኦኬ? ንዚ ግን ንመን እዩ? ንመንግስቲ ስዊዝ እዩ። ስዊዝ ውፃእ ዝበለካ ነገር ተኻቲዕካ ከተእምን ከይከኣልካ ግን ንዕኡ ገዲፍካ ናብ ካልእ ሃገር ምኻድ መፍትሒ ኣይኮነን። ክኸፍቱልካ ኣይክእሉን እዮም ካልኦት። ኦኬ፣ ካልድ ሓወይ፣ ካልድ ሓወይ፣ ኣብዚኣ ክምላል ንእሽተይ ኣነ ነረካ። ሄሎ፣ ካልድ። ቀፅል፣ ቀፅል፣ ቀፅል። ሰማዕካ ኣለኹ። ኦኬ፣ እንታይ መሲልካ፣ እዛ ናይ ሕጂ ገልፅኻያ ክዛረብ ምቕድም፣ ክልተ እንታይ ዘረባ ዘለኒ። እዚኣ ጉዳይካስ ከምዚ ብምንታይ ንዓሸዊኩም፣ ብምንታይ ንጥቕሚ ነበረ ፋይል ሒዝካ ኪድ ኒኻ ክብል ዘለኻ፣ ኣብ ስዊዝ ክነግረካ፣ ከምዚ ጠበቓ ዝበሃል የለን። እዚኣ ክትፈልጣ ዘለካ ሓንቲ። ጠበቓ ክገብረልካ ኢና ብሉኻ እምበር፣ ጠበቓ ዝበሃል ሰብ ኣይትርኢ ኢኻ። ጠበቓ ክትላለ እንድሕር ደሊኻ፣ 3000፣ 4000 ዶላር ከፊልካ ኢኻ ጠበቓ ሒዝካዮ። እሞ ኸዓ ንሱ ንኽትዕወትን ኣይክትዕወትን። ይቕሬታ፣ ኣባይን ኣባኻን ከይከውን ዝዘረባ፣ ካልኦት ዕድላት እምበር፣ ናይ ዳብሊን ግዳይ እንትኾንካ፣ ጠበቓ ኣብ ኤውሮጳ ኣይፍቀድን። ኦኬ፣ ኣብዚ እውን ኣባና እውን ናይ ዳብሊን እንተኾይኑ፣ ንጥልያን ተመለስ፣ ንሆላንድ ተመለስ፣ ንገለ ተመለስ እንተለዎ፣ ጠበቓ ኣይፍቀደካን። እቲ ውዕል ሓደ እዩ። እቲ ናይ ዳብሊን ኮንቬንሽን፣ ናይ ዳብሊን ግዳይ ዝኾኑ ሰባት ጠበቓ ይግበረሎም። ጉዳዮም ኣብኡ ዘሎ እዋ፣ ሕጂ እዚ ኣብታ ክቆጽልና። ጠበቓ ኩሉ የለው። እዞም ሰባት እዚኣቶም ሕጂ ካብ ከዕልሎም ከም ዝጸናሕኩ ካብዞም ኣሕዋተይሲ እንታይ ክብሉ ጸኒሖም? ዳርጋ ነፍሲ ወከፎም ዓዲ ጥልያን ናይ ሰዓታት ጸኒሖም ንስዊዝ ዝኣተዉ ሰባት እዮም። ዝኾነ ፊንገር ፕሪንትስ ከይተወሰደሎም ማለት እዩ። ኣብ ስዊዝ ኣትዮም ዑቕባ ሓቲቶም ከብቅዑ ግን መንግስቲ ስዊዝ ከም ዘይተቐበሎም፣ ከም ኣማራጺ እዚኣቶም ከኣኒ ናብ ሆላንድ ከይዶም ከኣኒ ስዊዝ ካብ ነጸገትናስ ኣብ ሆላንድ ንእቶ ብሉ ኣለዉ። ሆላንድ ድማ ንስዊዝ ተመለሱ ብሉ ኣለዉ። ስዊዝ ንኢታሊ ብሉ ኣለዉ። ስለዚ እዞም ሰባት እዚኣቶም እንተ ደኣ እቲ ዑቕባ ዝብሎ ኣብ ስዊዝ እንተ ደኣ ሓቲቶምሲ እሞ ከኣ ስዊዝ ከኣ እንድሕር ክትቅበሎም ዘይክኢላሲ እንታይ እዩ እቲ መፍትሒ ናይዚ ሽግርሲ እንታይ እዩ? እወ፣ ተረድእኒ ኣስሚር፣ እንታይ መስለኪ፣ ተረድእኒ እቲ ኣሰራርሓ ሕጊ እንድዩ። እቲ ሕጊ እንታይ እዩ ዝብል? 2 ሰዓት ጽናሕ፣ 4 ሰዓት ጽናሕ፣ ዓዲ ክትመርጽ መሰል የብልካን። ጥልያን ነይረ እንተኢልካ ጥራሕ ተተኣሚንካ ብኣፍካ፣ እሱ እኹል እዩ ንዕኦም ጭብጢ ክመልሱኻ። ከምኡ እዩ ነይሩ። ሕጂ እዚ ዝሓለፈ ዓመታት ብዝሒ ሰብ ኣዝዩ ምስ ኣዕለቕለቐ ግን ንጥልያን ክሕግዝዋ ምእንቲ ሕድገታት ገይሮም ሃገራት። ካብኡ እውን እኮ 40,000 ሰብ ወሲዶም እዮም ካብ ጥልያን። ናብ መቒሎሞም ናብ ኩሎም ኤውሮጳ። ካብ ዓቕሞም ንላዕሊ ምስ ኮነ ንበዓል ጥልያን፣ ንበዓል ስፔን ገለ ማለት እዩ። ግን እታ ሕጊ ትብል ወላ ርገጽ ኣለዉ ቪዛ ዝወስዱ። ናይ ጥልያን ቪዛ ይወስዱ፣ ካብ ሚድል ኢስት፣ ካብ ዱባይ በልዮ፣ ካብ ገለ። ጥልያን ጠቕላላ ወላ ንሰዓታት ኣይኣትዉን፣ ትራንዚት ከማን ኣይኣትዉን፣ ትኽ ኢሎም ናብ ካልእ ኤውሮጳ ይኸዱ። ናይ ጥልያን ቪዛ ስለ ዝወሰዱ፣ ንኤውሮጳ ምእታዎም ጠንቂ ጥልያን ስለ ዝኾነ ጥራሕ ንጥልያን ተመለሱ ይበሃሉ፣ ወላ ከይኣተዉ። ስለዚ እዚ ናይ ሰዓታት ነገር እሱ ቅቡል ኣይኮነን። እቲ ንጥልያን ተመለሱ ዝብሉሉ ዘለዉ ጭብጢ ምኽንያት ናይ ስዊዝ ክጽናዕ ኣለዎ። ብውልቂ ናይ ውልቀ ሰባት ክትዛረብ ከለኻ ጉዳይ ኣሸጋሪ ኮይኑ እምበር፣ ናይዚ ሓውና እቲ ወረቐቱ ትሪኦ እሞኒ፣ ስዊዝ እንታይ ጭብጢ ሒዞም እዮም ንጥልያን ኣእሚኖማ? ጥልያን ሕራይ ምለስዎ ክንቅበሎም ኢና ከይበለት ክመልስዎ ኣይክእሉን እዮም። መንግስቲ ሽዱሽተ ጥልያን ዳርጋ ከም ክጠቕሱለይ ዝጸንሑ 6,000 ሰባት ኣብ ውፁ ከም ዝተባሃሉ እዮም። ምክንያቱ ምናልባት ናይዞም ውሑዳት ሰባት ጥራይ ከም ኣብነት ኣምፂእናያ ስለዚ እሞ ኣስሚር፣ ሕጂ እንታይ ድዩ እሞኒ፣ መንግስቲ ጥልያን ነዞም 6,000 ሰብ ክቕበሎም ድሉው ክኸውን ኣለዎ። መንግስቲ ጥልያን ክቕበሎም ድሉው እንተደይ ኮይኑ፣ ስዊዝ ኣምፅያ ስቕ ኢላ ናበይ እሞ ከተብፅሖም፣ ናበይ እሞ ክትሰዶም? ስለዚ እታ ጌጋ ኣበይ ደላ መስለኪ ሕጂ? ስዊዝ እምቢ ትብሎም የላን። ስዊዝ ጉዳይኩም ንሕና ኣይንሪኦን ኢና እያ ትብሎም ደላ። ጉዳይኩም ሲ ኣብዚ ይክፈትን እዩ። ጉዳይኩም ክኽፈት ዘለዎ ኣብ ጥልያን እዩ እምበር ነፂግናኩም ኣለና፣ ኤርትራ ሽግር የብልኩምን፣ ንኤርትራ ክትምለሱ ኢኹም ኣይኮነን። ምንፃግ እሱ እዩ። እዚ ግን ፋይልኩም ትሪኦ ሃገር ንሕና ኣይኮንናን። እታ ዝኣተኹምላ ሃገር ጥልያን እያ። ብጥልያን ከም ዝኣተዉ ወይ ብቓሎም ተኣሚኖም ኣለዉ ወይ ገለ ነገር ኣሎ። ሕጂ ተኣሚኖም ከለዉ ዝተቐበልዎም ሰባት ኣለዉ፣ ኣለውዎ። ንኣብነት ኣብ ሽወደን ክልተ ሰባት ይመፁ፣ ኣብ ጥልያን ብሓንሳብ ኣፃብዕቲ ዝገደፉ ኾኑ። ነቲ ሓደ ይህብዎ፣ ነቲ ሓደ ተመለስ ይብልዎ። ነቲ ዝሃብዎ HIV ፖዘቲቭ ይኸውን ንኣብነት። ክሮኒክ ሕማም እዩ፣ ሓገዝ ከድልዮ እዩ። ነዚ እንተመሊስና ኣብ ገልጠምጠም ክመውት ይኽእል እዩ። ስለዚ ብሰብኣውነት ንሃቦ ብሉ። ኬድካ እንተሓቲትካዮ እቲ ሰብ መን እዩ ካብ ሓበሻ HIV ፖዘቲቭ ስለ ዝኾንኩ ሂቦምኒ ድብለካ? ኣይኮነን። ኢደይ ዘይቲ ገይረ እንዲደዮ፣ ሓዊ ገይረ ሓፂበዮ፣ ብናይ ሬሳ ተለቕሊቐዮ እዩ ድብለካ። ስለዚ ኢንዲቪጁዋሊ ነቲ ኬይዛት ናይቶም ሰባት ርኢኻ መንግስቲ ስዊዘርላንድ ምስ ጥልያን እንታይ ዓይነት ስምምዕ ገይሩ እዩ ክመልሶም ዝሓስብ ዘሎ? ኣብ ነፍሲ ወከፍ ውሳኔ ከዓ ስዊዝ ኣርጊመንት ከተቕርብ ኣለዋ። ንምንታይ ባዕላ ክትሪኦ ኣይከኣለትን? ንጥልያን ዘምልስ ግራውንድ ሲ ክትረክብ ኣለዋ። ወይ ባዕሎም ክእመኑ ኣለዎም ወይ ጭብጢ ክረኽቡ ኣለዎም። ጭብጢ ከይረኸቡ ንጥልያን ተመለስ ዝብልዎ ብጥልያን ዘይመፀ ሰብ ከምፅሎ ኣይክእሉን እዮም። የለን። ንኣብነት ሓደ ሰብ ትኺሉ ዝመፀ እሞ ጥልያን ኣተወ ሰብ ንጥልያን ተመለስ ክብልዎ ኣይክእሉን እዮም። ስለዚ እቲ ንጥልያን ዝበሃል ዘሎ መንግስቲ ጥልያን ተቐቢልዎ እንተኮይኑ፣ ክምለሱ ፈቒዱ እንተኮይኑ፣ ድሕሪኡ ወላ ሆላንድ ይኺዱ፣ ስዊድን ይምፁ፣ ገለ ይምፁ፣ ናብኣ ተመለሱ እያ ትበሃል። ነቲ ሕጊ ክጥሕስዎ ኣይክእሉን እዮም። ስጋዕታ ናይ ዳብሊን ውዕል ዘይፈረሰት። ስለዚ እቲ ብዝሒ ሰብ ገለ ኣይኮነን እቲ ነጥቢ። ስዊዝ ምስ መንግስቲ ጥልያን ብምንታይ ስምሚዓ ነዞም ሰባት እዚኦም ክትመልሶም ትብል ዘላ? ጥልያን በጃኹም ውሰዱለይ ተባሂሉ 40,000 ሰብ እንዳተሓገዘት ኮላ 6,000 ሰብ ካብ ስዊዝ ክትመልሰላ ማለት እንታይ ማለት እዩ? ስለዚ ኢንዲቪጁዋል ኣብቲ ጉዳዮም ኣትየ እዚ ንትን ክብል ኣይክእልን። ሓፈሻዊ ግን እቲ ኮንሰፕት ክርድእዎ ዘለዎም፣ እስኻ ወላ ሰዓታት ተቐመጥ ኣብታ ሃገር ኔርካ ጥራሕ ናይ ቃል ተኣሚንካልና ኢኻ ኢሎም ካብ ስዊድን ይመልሱ ነይሮም እዮም። ብጥልያን ገይረ መፅየ ዝበሉ ሰባት ብቅድሚ ዓመትን ፈረቓን 2 ዓመት ከዓ ማዕለያ ዘይብሉ ቁፅሪ ሰብ ምስ መፀ ከዓ ብጥልያን መፂና እንዳበሉ ጭብጢ ኣሰር ኣፃብዕቲ ስለ ዘይብሎም፣ ትኬት ስለ ዘይብሎም፣ ወላ ሓንቲ ጭብጢ ስለ ዘይረኽብሎም በጀካ እቲ ናይ ቃል ጥልያን ከዓኒ እዞም ሰባት እዚኦም ብኣፎም ኢሎምኹም እምበር ንሕና ወላ ሓንቲ ጭብጢ የብልናን፣ ብኣና ከም ዝሓለፉ ኢሎም ይኣብይዎም እሞ ኣብዚ ድሃብዎም ፍቓዶም ኣለዉ ኣዝዮም ብዙሓት። ስለዚ ናይዞም ኣሕዋትና ጉዳይ እንታይ እቲ መንግስቲ ስዊዝ ጭብጢ ዘቕርቦ ዘሎ ንጥልያን ክትምለሱ ኢኹም ክብል ከሎ ስለ ዘይፈልጦ ክምልስ ኣይክእልን። እቲ ሓፈሻዊ እቲ ሕጊ ዳብሊን ውዕል ግን እንታይ ይብል? ከምዚ ድብለክ ዘለኹ እዩ። ወላ ይትርገጻ እታ ሃገር ንምእታውካ ንኤውሮጳ ጠንቅሳ እንተኮይና ጉዳይካ ሳያ ትሪኦ እዩ ዝብል እቲ ናይ ዳብሊን ውዕል። ዝረኣየ ዓይኑ ይብራህ። ወድና ኢሳያስ ኣባዲ ዝተባህለ ወዲ 17 ዓመት ትውልዲ ዓዲ ሰገነይቲ ንኡስ ዞባ ዓዲ ደግራ መረቶ ካብ ሊብያ ናብ ዓዲ ጥልያን ብ29 ነሃሰ 2015 ብዓብዱሰላም ተበጊሱ ብሰላም ዓዲ ጥልያን ከም ዝኣተወ ሰሚዕና። ድሕሪ እዚ ግና ህላውነቱ ስለ ዝጠፍኣና ርእየዮ ወይ እውን ኣፍልጦ ኣለኒ ዝብል እንተ ደኣ ሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 00 46 72 28 84 43 2፣ 00 24 99 09 07 73 95። ስድራ ቤት ኢሳያስ ኣባዲ። ጓልና ሩታ ኪዳነ ዝተባህለት ብዕለት 21 ሓምለ 2012 ካብ ቱርኪ ናብ ግሪክ ምስ ተበገሰት ብድሕሪኡ ህላውነታ ስለ ዝጠፍኣና ርእየያ ወይ እውን ኣፍልጦ ኣሎኒ ዝብል እንተ ደኣ ሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 00 41 76 39 63 84 5፣ 00 39 34 09 55 30 87። ስድራ ቤት ሩታ ኪዳነ። ዝኸበርኩምን ዝኸበርክንን ሰማዕትና፣ ኣብ ዝሓለፈ ሰንበት 13 መጋቢት መደብና ብመንገዲ ምልካዊ ስርዓት ህግደፍ ካብ ሃገሮም ወፂኦም ክሰግሩ ግዳያት ኣሰጋገርቲ ሰባት ኮይኖም ኣብ የኩርናዕ ቤት ማእሰርቲ ዝሳቀዩ ናይ ዘለዉ ዝርዝር ኣስማት ኣቕሪብና ነርና። ካብ ተኸታተልትን ስድራ ቤትን እቲ መደብ ዳግማይ ክቐርበሎም መልእኽትታቶም ልኢኾምልና ኣለዉ። ንሕና እውን ንምሉእ ትሕዝቶ ናይቲ መደብ ኣብ ናይ ሰንበት መደብና ክትከታተልዎ ብኣኽብሮት ንሕብር። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዝበልናዮ ትሕዝቶ ኣብዚ ዛዚምና ኣሎና። ኣብ ቀጻሊ መደብና ክሳብ ንራኸብ ሰላም ምስ ኩላትና። ምስ ሬድዮ ድምፂ መድረኽ ኢኹም ዘለኹም ሰማዕትና። ቀጺልና መደብ ድሃይ ደቂ ኣንስትዮ ክቐርብ ተኸታተሉ። ድሃይ ደቂ ኣንስትዮ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ብፍላይ ድማ ተኸታተልቲ መደብ ድሃይ ደቂ ኣንስትዮ፣ ከመይ ቀኒኹም? ንሎሚ ኣብ ግጉይ ኣካይዳታት መንግስቲ ዝጠንቁ ህይወት ኣመንዝራነትን ኣብ ልዕሊ ደቂ ኣንስትዮ ዘምጽኦ ጥዕናዊ ሳዕቤናቱን ኣብ ትሕቲ ዝብል ኣርእስቲ ዝተዳለወ ትሕዝቶ ከነቕርበልኩም ኢና። ሰናይ ምክትታል። ግጉይ ኣካይዳታት መንግስቲ ዝጠንቁ ህይወት ኣመንዝራነትን ጥዕናዊ ሳዕቤናቱን። ኤርትራውያን ደቂ ኣንስትዮ ኣብ ዓለም መዳርግቲ ዘይተረኽቦ ቅያን ጅግንነትን ፈጺመን ሃገረን ናጻ ኣብ ምውጻእ መሪሕ ተራ ዝተጻወታ፣ ንኹሉ መስገደላትን ናይ ሕብረተሰብ ተነጽሎን ድሑር ባህልን ወጊድለን ማዕርነተን ዘረጋገጻ እኳ እንተኾና፣ ብሰንኪ ኣብዚ እዋን እዚ ኣብ ሃገረን ወሪዱ ዘሎ ዘይፍትሓዊ ኣካይዳን ኣመራርሓን ከምቲ ዝተጸበየኦ ኣደልዲለን ክረግጻን ህይወተን ብግቡእ ከካይዳን ስለ ዘይከኣላ፣ ግዳይ ዝተፈላለዩ ማሕበራዊ ጸገማት ኮይነን ስድራ ቤተን ይትረፍ ንርእሰን እውን እንተኾነ ከመሓድራ ኣብ ዘይክእላሉ ደረጃ ወዲቐን ይርከባ። ሓደ ካብቲ ኣብዚ እዋን እዚ ኣብ ኤርትራ እናሰዓረ ዝመጽእ ዘሎን ኣብ ሰካፊ ኩነታት ዝደየበን ጉዳይ እምበኣር ኣመንዝራነት እዩ። ነዚ ኩሉ ክገብራ ዝቕስበን ዘሎ ግን እቲ ብማሕበረሰብ ዓለም ከይተረፈ ዝተመስከረሉ ኣብ ኤርትራ ኮፍ ኢሉ ዝርከብ ሃገር ብግቡእ ከመሓድር ዘይከኣለ ጨቋኒ ስርዓት እዩ። ኣብ ኤርትራ ዝርከባ ደቂ ኣንስትዮ እምበኣር ኣብ መጻወድያ ዘይስነ ምግባራዊ ስራሕ ተጸሚደን ኣደዳ ኣእምሮኣዊ ነውጽን ዝተፈላለዩ ሕማማትን ኮይነን ዝርከባ ኣዝየን ብዙሓት እየን። ከምዚ ኣቐዲሙ ዝተጠቕሰ ኣብ ልዕሊ እተን ብሰንኪ ማሕበራዊ ጸገማተን ናብ ምንዝርና ዘምርሓ ደቂ ኣንስትዮ ዝስዕብ ማሕበራዊ ተነጽሎ ጠንቂ ዝተፈላለዩ ስነ ኣእምሮኣዊ ጸገማት ከም ዝኾነ ፍሉጥ እዩ። ኣብ ህዝብና ዘሎ ክቡር ልምድታት ንሓንቲ ጓል ኣንስተይቲ ብጽበበ ማሕበራዊ ቅጥዒ ክትከይድ ዝእዝዝ እዩ። እታ ጓል ኣንስተይቲ ነዚ ምስ ዘይተማልእ ቀጥታዊ ተነጽሎ ይገጥማ። በዚ ተነጽሎ እዚ ዝተጠቕዐት ጓል ኣንስተይቲ ኣብ ከቢድ ጸቕጥን ጭንቀትን ክትሽመም ድማ ግዜ ይወስደላን። እቲ ናብ ምንዝርና ንኽትኣቱ ዝቐሰባ ቁጠባዊ ጸገማት በቲ ሓደ፣ እቲ ናብዚ ህይወት እዚ ብምእታዋ ካብ ሕብረተሰባ ዝገጥማ ብድሆ ከዓ በቲ ካልእ ተደማሚሩ ከቢድ ናይ ኣእምሮ ነውጺ የኸትለላ። ከም ሳዕቤኑ ከም ኣእምሮኻ ምስሓት፣ ዝገደዱ ጸበብቲ ውሳነታት ምውሳድን ካልኦትን ዝኣመሰሉ ምስ ኣእምሮኣዊ ዘይምርግጋእ ዝምድናታት ዘለዎም ተወሰኽቲ ጸገማት ይጎንፋ። ኣህጉራዊ ውድብ ጥዕና ዓለም ኣብ ናይ 2013 ጸብጻቡ ከም ዘነጽሮ፣ ብሰንኪ ናብ ምንዝርና ምእታወን ካብ ሕብረተሰብ ብዝገጥመን ተነጽሎ ኣብ ከቢድ ኣእምሮኣዊ ሽግር ዝወድቃ ደቂ ኣንስትዮ ዓመታዊ ብ0.4 ሚእታዊት እናዛየደ ይመጽእ ከም ዘሎ ክርዳእ ይከኣል። ናብ ምንዝርና ዝዋፈራ ደቂ ኣንስትዮ ብክልተ በላሕቲ ጫፋት ናይ ሓደ ካራ ዝተጎድኣ ምዃነን ዝገልጽ ጸብጻብ ኣህጉራዊ ውድብ ጥዕና ዓለም፣ እዚ ድማ ናብቲ ንጥፈት ክዋፈራ ዝድርኻን ጸገማትን ናብቲ ንጥፈት ምስ ኣተዋ ዝገጥመን ማሕበራዊ ተነጽሎ ዝጠንቁ ናይ ሓንጎል ነውጽን ምዃኑ የረድእ። ማሕበራዊ ተነጽሎ ምስ ዘይርጉእ ኣእምሮ ቀጥታዊ ዝምድና ከም ዘለዎ እዩ ኣብቲ ዓውዲ ዝነጥፉ ክኢላታት ዝዛረቡ። ኣተሓሳስባናን ዕለታዊ ንጥፈታትና ምስቲ ኣብ ከባቢና ዘሎ ማሕበረሰብ ዝጣበቕን ብእኡ ዝምእዘንን እዩ። ኣብዚ ኩነት እዚ ሕልኽላኻት ምስ ዝገጥመና ርጉኣት ክንከውን ንጽገም ኢና። ሓንቲ ጓል ኣንስተይቲ ካብቲ እትነብረሉ ዘላ ማሕበረሰብ ብኣካይዳታት ግልል ምስ እትብል ድማ ግዳይ ኣእምሮኣዊ ረበሻ ትኸውን። ክኢላታት ከም ዝሕብርዎ ኣብ ልዕሊ እተን ናብ ምንዝርና ዝዋፈራ ደቂ ኣንስትዮ ጎሊሑ ዝረአ ኣእምሮኣዊ ጸገማት ናይ ምምዝዛን ዓቕሚ ምስኣን፣ ክጭበጡ ኣብ ዘይክእሉ ሕልምታት ምንባር፣ ምስ ሰባት ናይ ምርድዳእ ዓቕሚ ምስኣንን ብቐጻሊ ኣብ ጎነጽ ምእታውን ዝኣመሰሉ እዮም። መንግስቲ ኤርትራ ኣብዞም ባዕሉ ብዝፈጠሮ ማሕበረ ቁጠባዊ ጸገማት ዝተኸስተ ህይወት ምንዝርናን ኣሉታዊ ጎንታቱን ዝኽተሎ ጥዕናዊ ምሕደራ ኣዝዩ ትሑት እዩ። መንግስቲ ነቶም ናብ ምንዝርና ዘምርሑ ጠንቅታት ባዕሉ ዘምፅኦም ብምዃኑ ድማ ኣብ ምክትታል እተን ግዳያት ኣእምሮኣዊ ጸገማት ምንዝርና ዝኾና ኤርትራውያን ደቂ ኣንስትዮ ክኽተሎ ዝኽእል ጥዕናዊ ፖሊሲ ኣስራሒ ከም ዘይከውን ርዱእ እዩ። ዝኸበርኩም ሰማዕትና፣ ሎሚ ኣብ መደብ ደሃይ ደቂ ኣንስትዮ ጉጉይ ኣካይዳታት መንግስቲ ዝጠንቁ ህይወት ኣመንዝራነትን ጥዕናዊ ሳዕቤናቱን ኣብ ትሕቲ ዝብል ኣርእስቲ ዘቕረብናዮ ትሕዝቶ ቀዳማይ ክፋሉ እዚ ክትከታተሉ ጽናሕኩም እዩ ነይሩ። ኣብ ቀጻሊ መደብና ካልኣይ ክፋሉ ሒዝና ክንቀርብ ኢና። ሰላም። መደብና ቅድሚ ምዝዛሙ ጽማቕ ዜና ከነቕርብ። ሚኒስትሪ ምክልኻል ኣውፂእዎ ዝጸንሐ ካብ ኣሃዱታቶም ኣርሒቖም ዘለዉ ኣባላት ሓይልታት ምክልኻል ኤርትራ ናብ ቦታኦም ተተመሊሶም ክቕፅዑ ከም ዘይኮኑን ዝተመሓየሸ ደመዞም ሻቡ ከም ዝጅመረሎም ከም ዝኾነ ዘተስፈው ኣዋጅ ንዝኾነ ኣባላት ሰራዊት ከስድዕ ከም ዘይከኣለ ኣብ ዝንገረሉ ዘሎ እዋን ኣብ ሰፊሕ ከባቢታት ሃገር ዝተዋሃደን ኣልማማን ግፋታት ይቕፅሉ ከም ዘሎ ወኪላትና ካብ ውሽጢ ሃገር ሓቢሮም። መንግስቲ ኤርትራ ዘቕርቦ ጸብጻብ ሃገራዊ ዕብየት 2016 ኣብ ሰፊሕ ገምጋማዊ ከባቢታት ሃገርና ልዑል ዕቑር ባህርያዊ ጋዝን ነዳድን ከም ዘሎ ሓቢሩ። እዚ ብወግዓዊ መንገዲ ንህዝቢ ዘይተገልጸ ግዳ ኣብ ብራስለስ ኣብ ወርሒ ታሕሳስ ናይ 2015 ኣብ ዝተኻየደ ዋዕላ ካብ ዘቕረበ ጸብጻብ ዕብየት ክርከብ ተኻኢሉ ዘሎ ሓበሬታ ኤርትራ ዕለታዊ ልዕሊ 200,000 በርሚል ከተመንጭወሉ ዝኽእል ዕቑር ሃብቲ ነዳድን ባህርያዊ ጋዝን ከም ዘለዋ እዩ። ህግደፍ ንሃገራዊ ግምጃ ካብ ህዝቢ እንዳሓብአን ምስ ኩባንያታት ወፃኢ ሕቡኣት ስምምዓት እንዳበፅሐን ኣታዊኡ ናብ ውልቃዊ ጥቕሙ የፍሮ ከም ዘሎ ይግለጽ። ጽላት ዕደና ብሚኒስትሪ ጸዓትን ማዕድንን ዘይኮነ ብቁጠባዊ ኣካል ናይ ህግደፍ እንዳተመሓደረ ካብቲ ጽላት ዝርከብ ልዑል ኣታዊ ካብ ህዝብን ሃገርን እንዳተሓብአ ናበይ የብል ከም ዘሎ ዝፍለጥ ኣይኮነን።